ኣጥቢቐ ሒዘዮ ሙቕ ኢሉና ስለ ዝነበረ ተጋጊና ብሓደ ሓደርና። ኣነ ጓል 22 ዓመት መንእሰይ እየ። ቅድሚ 22 ዓመት ናብዛ ምድሪ ብዝመጻኽዋ 20 ደቓይቕ ፍልልይ መንታ ሓፍተይ ተኸተለትኒ። ንዓይን ንሓፍተይን ብመልክዕ ንምፍላይ ብዙሓት ሰባት ይሽገሩ። ብጣዕሚ ካብ ምምስሳልና ተላዓለ ንብዙሓት ነጋጊ። መልክዕና፣ ንፈትዎም ነገራት፣ ሕብርታት፣ ንደልዮም ነገራት ኩሉ ዝመሳሰሉ ነይሮም። ብብዙሓት ዝፍቶ መልክዕ ነይሩና። ዝተመዓራረየ ሰውነትን ቁመናን ብብዙሓት ዓይኒ ጽቡቓት ክንኾን እውን ገይሩ ሰሪሑና። እቲ ጉዳይ ዘውቅሰኒ ክኸውን ይኽእል እዩ፣ ግን ድማ ካብዚ ኩነታት ካብቲ ፈተና ክወጽእ ኣይከኣልኩን። ናይ ብሓቂ ክትወቕሱኒ ዘይኮነስ መፍትሒ ክትህቡኒ ይደሊ። ኣነን መንታ ሓፍተይን ኣብ ሕዚ ሰዓት ናይ ሕጊ ድግሪና ሒዝና ኢና። ዩኒቨርሲቲ ተለናዩ ብጣዕሚ እቲ ዝገርም ዘይተሓሰበ ነገር ተፈጠረ። ብሓደ ኣጋጣሚ ምስ ሓደ ሰብ ፍቕሪ ሒዙኒ። ንዝደልዩኒ ዘይኮነስ ናብ ልበይ ዝኣተዎ መንእሰይ ምኽታል ስርሐይ ኮይኑ። ብሕልመይን ብጋህደይን ንሱ ጥራሕ ኮይኑ ሓሳበይ። እቲ ዝገርም ግና ንሱ ንዓይ ምንም ቦታ የብሉን። ምልኩዕን ንብዙሓት ዝማርኽን እዩ። ግና ብናቱ ሚዛን ኣነ ጎዲለዮ እምበር ብኻልኦት ኣነ ብጣዕሚ ተደላይት እየ። ኣብ ከምዚ ኩነታት ተለኹ ብፍጹም ዘይሓሰብክዎ ፈተና ኣብ ቅድመይ ጋረደኒ። ናተይ ናይ 20 ደቂቓ ፍልልይ መንታ ሓፍተይ ለካስ ምስኡ ፍቕሪ ጀሚራ እያ። ብዓይነይ ዝረኣኽዎ ኩሉ ምእማን ኣብኒ። ንሓፍተይ ንተወሰነ ግዘ ተኾርፊፈላ። ምኽንያትኪ እንታይ እዩ ተትብለኒ ነይራ፣ ግና ምንም ዝህባ ምኽንያት ኣይነበረንን። ኣነን ሓፍተይን መናቱ ጥራሕ ዘይኮናስ ሚስጥረኛታት እውን ነይርና። ዝሓብኣ ተሓብአኒ ዋላ ሓደ ነገር ኣይነበረን። ግና ፍቕሪ ከም ዝሓዘኒ ኣይነገርክዋን። ኣፍቃሪ ከም ዘለዋ እውን ንሳ ሓቢኣትኒ እያ። ከም ኣጋጣሚ ድማ ኣነ ፍቕሪ ሒዙኒ ዝንከራተተሉ ሰብ ንሳ ዘይነገረትኒ ብፍቕሪ ምስኡ ዘላ ሰብ ሓደ ኾነ። እንታይ ዓይነት መጽልኢ ዕድል ምዃኑ ሓሲበዮ። በቲ ኩነታት ምስ ባዕለይ ተዛሪበ። ብዙሕ ግዘ እውን ተጨኒቐ። ካብዚ ሕማቕ ጸዋታ ዓርሰይ ከወጽእ ኣለኒ ኢለ ንባዕለይ ቃል ኣትየ። ንዕኡ ግና ካብ ውሽጠይ ምውጻእ ኣብዩኒ። ዋላ ተተፋቐሩ ንሳ እንታይ በዲላ፣ ንሳ ትፈልጦ ነገር የለን ኢለ ኩረይ ገዲፈዮ። ከም ቀደመይ ምዃን ግና ዋላ ተኣበየኒ ብዝኸኣልክዎ መጠን ከምስል ሞኪረ። ኣብዚ ግዘ ድማ ብጣዕሚ ሓሚመ ሆስፒታል ኣትየ። ኣብቲ ሆስፒታል ንቁሩብ መዓልትታት ጸኒሐ። ኣብቲ ጻንሒት መንታ ሓፍተይ እቲ ቆልዓ እናሓዘቶ ትመጽእ ነበረት። እናመጸ ክጥይቐኒ ተሎ ሓደ ሓደ ግዘ ንነዊሕ ሰዓት በይኑ ይሕልወኒ ስለ ዝነበረ ንሱ ታረኛ ክኾን ተሎ ዝበለጸ ይነቓቓሕ ነበርኩ። በዚ ምኽንያት ብደንቢ ተቐራሪብና፣ ስልኪ እውን ተቐያየርና፣ ክንደዋወል እውን ጀመርና። ውሽጠይ ግና ዝበለጸ ክቐርቦ ተለኹ ዝበለጸ ፍቕሩ ይገደኒ ከም ዘሎ ተረዲኡኒ። ንሱ ድማ ኩሉ ሻብ ኣብ ማእኸል ወግዕና ናይ ሓፍተይ ግርህነታን ፍቕራን የልዕለለይ። ናይ ብሓቂ ደጊኣ ጥራሕ ዘይኮነትስ ውሽጣ እውን ብጣዕሚ ጽብቕቲ እያ፣ ለዋህ እያ ይብለኒ። ድሕሪ ቁሩብ መዓልትታት ካብ ሆስፒታል ወጽየ። ሰውነትኪ ዓቕሚ ስኢኑ ኢኺ ተባሂልኪ ንዒ ክጋብዘኪ እናበለ ሓደ ሰለስተ ግዘ ንበይነይ ጋቢዙኒ ነበረ። ዋላ እዚ እኳ ተኾነ ግና ኩሉ ብየዋህነት ተገበረ እምበር ንዓይ ተፈለየ ስምዒት ስለ ዘለዎ ኣይኮነን። ሓፍተይ ቀዳም ምድሪ ሰፕራይዝ ኣለኒ ተዘጋጀው ኢላትኒ ምሽይሽይ ምስ በለ ብጣዕሚ ናብ ዝፍለጥ ኢንተርናሽናል ሆቴል ወሰደትኒ። ብሽምዓ ብርሃን ዝደመቐ፣ ብዕምበባታት ዝተመላኸዐ፣ ዝተወሰኑ ሰባት ዝተዓደምሉ ሓደ ነገር ነይሩ። ዓይነይ ዝርኣዮ ግና ምእማን ኣብዩኒ። ካብ ልበይ ኣይወጽን ዝበለ ናይ መንታ ሓፍተይ ኣፍቃሪኣ ምስ ጽባቐኡን ምስ ግርማ ሞገሱን ተቐቢሉና። ንሰላምታ ኢዱ ምስ ዘርግሐለይ ኣእዳወይ ይንቅጥቀጥ ነበረ። ስምዒተይ ምሕባእ ክሳብ ዝኣበየኒ ኣዒንተይ ብንብዓት ተመልአ። ብፍጥነት ናብ መሕጸቢ ቡምባ ኸይደ በኸኹ። ብሓደ ወገን ግደፊ ታይ ትኾኒ ኣለኺ፣ ንስኺ ፈቲኽዮ እምበር ናትኪ ኣይነበረን ዝብል ሓሳብ ናብ ርእሰይ ክመጽእ፣ ብኻሊእ ወገን ድማ ካብዚ ፍቕሪ ብፍጹም ክትወጺ ኣይትኽእልን ዝብል ተጻራሪ ሓሳብ ክመጸለይ ከኣለ። ዓርሰይ ኣረጋጊዐ ናብቲ ዝግጅት ተመሊሰ። ሓፍተይ ገጸይ ምስ ረኣየት ጋሻ ስምዒት ተሰሚዕዋ። ታይ ኮይንኪ ኣለኺ በለትኒ። ቁሩብ ሒሙኒ በልክዋ። ኢደይ እናጎተተት ከፍ በሊ ኢላትኒ እሞ ከፍ በልኩ። እቲ ዝግጅት ናቱ በርዝደይ መዓልቲ ምዃኑ ምስ ፈለጥኩ ቁሩብ ተረጋጊዐ። ኣብቲ በርዝደይ ፕሮግራም ግና ዘይሓሰብክዎ ነገር ተፈጠረ። እቲ ወዲ ተንበርኪኹ ንሓፍተይ ትምርዐወኒ ዲኺ ኢሉ ጠየቓ። ብጣዕሚ ተሓጒሳ እወ ኢላ ፍቓደኛነታ ነገረቶ። ናይ ቃል ኪዳን ቀለበት ገይሩላ። ኣብዚ ሰዓት ኣነ ምስ ባዕለይ ክኾን ኣይከኣልኩን። እግረይ ክከሕደኒ፣ ኣዒንተይ ክድብዝዝ ተሎ ተፈለጠኒ። ዓርሰይ ስሒተ። ብድሕሪኡ ዝተፈጠረ ኩሉ ነገር ኣይፈልጦን። ንነብሰይ ኣብ ገዛና ረኺበያ። ምስ ነቓሕኩ ኣደይ፣ ኣቦይ፣ ሓፍተይን ናትና ምንኣስ ሓፍትናን ነበሩ። ትዝገርም ግና ኣነ ንእኡ ዘይምፍቃር ኣብዩኒ። ትኽክል ብዘይኮነ ሓሳባት ዝገደደ ተወጢረ። ብኸምዚ ኩነታት ተለኹ ሓደ መዓልቲ ደወልኩሉ እሞ ብጣዕሚ ደቢሩንን ከፊኡንን እዩ። ዘደበረኒ ምኽንያት ኣይነግረካን፣ ግና ድማ ኣብዚ ሰዓት ኣብ ጎነይ ዝኸውን ሰብ ይደሊ እየ በልክዎ። ንሱ እውን ብቕኑዕ ልቢ ታይ ጸገም ኣለዎ በለኒ። ኣነ እውን ንሓፍተይ ከይነግራ ኣጠንቂቐ ምሸት ተራኸብና። ከም ዝኸፍአኒ ንምርሳዕ ድማ ክሰቲ ኣለኒ፣ ግና ድማ ንበይነይ ኣይሰትን በልክዎ። ጸገም የለን፣ መኪና ስለ ዘሽከርክር ቁሩብ ጥራሕ ክሰቲ እየ በለኒ። ሓደ ሰለስተ ምስ ሰተና ንሱ ቀልጢፉ ሞይቅዎ። በቃ ብሹፌር ክንኸይድ ኢና ፍትሕ በል በልክዎ። ድሕሪ ቁሩብ ሰኸረ። ኣብዚ ከባቢ ሆቴል ንሓዝ ክብል ጠየቅክዎ። ኣይኾንን ዋላ ተበለ ኣነ ኣደፋፊአ ዓራት ሒዝና። ናይ ቤተሰብ ኢለ ዳብል ዓራት ዘለዎ ክፍሊ ኣቲና። ንሱ ኣብቲ ሓደ ዓራት ኣነ ድማ ኣብቲ ካልእ ዓራት ተጋደምና። ድሕሪ ቁሩብ ጻንሒት ብጣዕሚ በኸኹ። ተደናጊጹ ናባይ መጺኡ ታይ ኮንኪ ታይ ረኺቡኪ ምስ በለኒ ኣጥቢቐ ሒዘዮ። ብስኻር ተጋጊና ብሓደ ሓደርና። ብድሕሪኡ ንሱ ልቡ ተሰበረ። ኣነ ድማ ኣብ ከመይ ዝበለ ስኻር ከም ዝነበርኩ ኣይፈልጥን፣ የፍቅረካ እየ እናበልኩ ረበሽክዎ። ንሱ ንሓፍተይ ምኽንያቱ ዘይነገራ ክርሕቃ ጀመረ። ሓፍተይ ድማ ብኹነታቱ ብጣዕሚ ተጎዲኣ። ድሕሪ ጻንሒት ምጥናሰይ ፈሊጠ። እዚ ምስ ነገርክዎ እውን ንሱ ብጣዕሚ ተደናገጸ። ኣይኾንን ዋላ ተበለኒ ክኾን እዩ በልክዎ። ብድሕሪኡ ጠፍአ። ስርሑ እውን ገደፎ። ናበይ ከም ዝኸደ እውን ኣይፈለጥናን። ናይ ሓፍተይ ናይ ልቢ ቁስላት እውን ዝበለጸ ኣባይ ውሽጢ ክሪኦ ተለኹ ነስሓ ደንጉያ ለተኾነ ተሰምዐኒ። ሕዚ ንነብሰይ ብጣዕሚ ጸላእኽዋ። ወዲ መን ምዃኑ ክዛረበሉ ዘይደፍሮ ናይ 6 ወርሒ ጥንሲ ኣብ ከብደይ ተሸኪመ ኣለኹ። ኣቦይ ብግብረይ ብጣዕሚ ሓዘነ። ኣደይ ድማ ዋላ ተኸፍኣ ሓደ ግዘ ተፈጢሩ እዩ በለት። መንታ ሓፍተይ ንኹሉ ነገር ግዲ ዘይብላ ኾነት። ዘጥነሰኒ ሰብኣይ ሓፍተይ ድማ ዝኸደሉ ቦታ ንጊዜኡ ኣይፍለጥን። በዚ ዝኸፍአ ኩነታት እየ ዘለኹ። ዝኹሉ ሕቶታት ታይ ኢለ ክምልስ? እቲ ሓቂ ደንጉዩ ዋላ ተኾነ ናብ ነስሓ ኣእትዩኒ እዩ። ታይ ትመኽሩኒ?